ሰላም፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ከምቲኣ ስድራ ቤተይ እየ ዝሪኦም ኣነ። ካብቲኦም ስድራይ ፈልየ ይሪኦም ኣነ። ንሕና ኤርትራውያን ኢና በቃ። ኤርትራ ዝፈጠረታ ትግራይ ዝወለደታ። ትግራውነት ማለት ተረዲእካ ጭውነት እዩ። ካብ ትግራዊ ዘይውለድ ኣይጭዋን። ዋእ፣ ሰብ ተተጋግዩ ይምለስ እዩ። ኣንቱም ሰባት ኣይንሰዓርን፣ ተጋሩ ኢና ኢልና ኢና፣ ተጋሩ ኢልና ኢና፣ ኣይኮናን ተጋሩ። ትግራዋይ ኢለ ክፀርፍ ከለኹ ፍረሂወት ሓፍተይ ንነብሰይ እየ ዝፀርፍ ዘለኹ ኣነ። እቲ ኤርትራውነት ክፈርስ ኣይክእልን እዩ። በዓል ውፉይ እኮ የለን ኢሎሞ ኤርትራውነት። ወላ ውፉይ ፈጣሪ ኣይኮነን፣ ሓሳብ ይህቡ፣ ታሪኸይ ንሶም ኣይነግሩን እዮም። ብርቱዓት ስለ ዝኾንና ኣብ ሓደ ተኾይንና ክገዝኡና ስለ ዘይክእሉ ክፈላልዩና ነይርዎም። ንህግደፍ ዲያብሎስ ጌርካስ ንሕወሓት መልኣኽ ክትገብሮ ዘይሕሰብ እዩ። ኣይከውንን፣ ኣይከውንን። እንሆ ንሎማዓንቲ እውን ከምቲ ልሙድ ሓዱሽ ቪድዮ ሒዘልኩም መፂአ ኣለኹ። ኤርትራ ኣዲኣ ትግራይ እያ። ንኤርትራ ዝፈጠረታ ትግራይ ዝወለደታ። ኤርትራ ምስ ትግራይ እያ ነይራ። ምስ ትግራይ ተላጊባ ትነብር ዝነበረት ክልል እያ ነይራ። ክልል እያ ነይራ። ክልል ትግራይ። ኤርትራሲ ክልል ትግራይ እያ ነይራ። ብመሰረቱ እቲኣ ኤርትራ ትበሃል፣ እቲኣ ትግራይ ትበሃል ገለ ዝበሃል ኣይነበረን። ኩለን ናይ ስልጣነ ኣኽሱም ውፅኢታት እየን። ካብዚ ስልጣነ እዚ ተበጊሰን ድማ ፕሮጀክት ገይረን ዝተፈጠራ ዓድታት እየን። ብዙሓት ሰባት ንዝተፈላለየ ዕላማ፣ ገሊኦም መንበሪ መንግስቶም፣ ገሊኦም መቐመጢ መርከቦም፣ ገሊኦም መጓየዪ ግመሎም ዝጥቀምሉ ዝተፈላለዩ ቦታ ነይርዎም። ካብኣቶም ሓንቲ ባሕረ ነጋሲ ተባሂላ ናይ ነገስታት ባሕሪ ካብ ትበሃል ሓንቲ እዚኣ እያ ነይራ። ነዚኣ ዘምፅኡ፣ ነታ ስልጣነ እዚኣ ዝመሃዙ፣ ስልጣነ ኣኽሱም እውን ካብ ዘለዎም ሰባት ዝመሃዙ እዚኦም ላዕላይ ቡርን ታሕታይ ቡርን እዮም፣ ክልቲኦም እዮም። ስለዚ ላዕላይ ኮነ ታሕታይ ኮነ በዓሉ ንሱ እዩ ነይሩ፣ ተመምፃኢ እዩ። እዞም ኣብ ውሽጢ ዓዲ ዘለዉ እንተሓዊሶም እዮም ኣምፂኦሞ፣ ምስቶም ሕጂ ንሕና በይንትና ተሪፍና ዘለና ተጋሩ ተባሂልና ንፅዋዕ ማለት እዩ። ዝገርም እዩ። ንኺድ እስከ። ኩሎም ዓሌተይ ኣሕዋተይ እዮም። ኣከለ ጉዛይ ዶ፣ ባርካ ዶ፣ ተሰነይ ዶ፣ ኣቑርደት ኣይትበሉኒ። ኣነ ኤርትራዊት እየ። ኤርትራዊት እየ፣ ኩሉ ህዝበይ ንዓይ። በቃ እዚኣ ክተስምሩላ ኣለኩም። ህዝበይ ንዓይ ካብ ጫፍ ናብ ጫፍ ህዝቢ ኤርትራ ብሓንቲ ዓይኒ እየ ዝሪኦ ኣነ። ከምቲኣ ስድራይ ኣቦይ ኣደይ፣ እቲ ኣብ ኣከለ ጉዛይ ዘላ ስድራይ፣ ስድራ ብኣያ ዝሪኣ፣ እቲ ኣብ ሰንሒት ዘላ ከምኣ ዝሪኣ፣ ኣብ ሰራየ ዘላ፣ ኣብ ሓማሴን ዘላ፣ ኣብ ሰምሃር ዘላ፣ ከምቲኣ ስድራ ቤተይ እየ ዝሪኦም ኣነ። ካብቲኦም ስድራይ ፈልየ ይሪኦም ኣነ። ንሕና ኤርትራውያን ኢና በቃ። እዚ ክትቅበሎ ኣለኩም። ሓንሳብ ተጋሩ ኢና ስለ ዝበልኩም ከም ቀርኒ ብዕራይ ኣይንመልሳ። እዋእ፣ ሰብ ተተጋግዩ ይምለስ እዩ። ኣንቱም ሰባት ኣይንሰዓርን፣ ተጋሩ ኢና ኢልና ኢና፣ ተጋሩ ኢልና ኢና፣ ኣይኮናን ተጋሩ። ኣነ ብወገነይ ህልኸኛ እንዴ፣ ብህልኽ ብዙሕ ነገር ኬድና ኢና። ኣይኮናን ተጋሩ፣ ኣይኮንኩን፣ ኣነ ኤርትራዊት እየ። ተጋሩ ኸኒ ጎረቤትና እዮም። ብሰናይ ጉርብትና ከም ኣሕዋትና ነፍቅሮም ነኽብሮም። ዓዶም ኣላቶም። ንሶም ንባዕሎም ኣይተንኩፉና ብሉ ኣለዉ። ኣይተንኩፉና፣ ኣይንደልን ኢና፣ ሰላም ኢና ንደሊ ብልኹም ኣለዉ። ተጋሩ ኢትዮጵያውያን እዮም። ከምቲኦም ኣምሓሩ፣ ከምቲኦም ኦሮሞ፣ ከምቲኦም ካልኦት፣ ንሶም ከዓ ተዛረብቲ ትግርኛ እዮም፣ ኣሕዋትና እዮም፣ ጎረቤትና እዮም። ሶ እቲ ሪያሊቲ እዚ እዩ። እቲ ሓቂ ከምዚ ኮይኑ እንተሎ ሕጂ ኣብ ዝኾነ ማለት ዝተፈላለዩ ስትራተጂታት ኣውፂኻ ኣብ ምዝራብ ገለገሊኡ ሰብ ክኢሉሉ ፅቡቕ ዘረባ ክዛረብ ይኽእል እዩ፣ ገለገሊኡ ከዓ ክዛረብ ኣይክእልን። ክዛረብ ስለ ዘይክእል ግን እቲ ሓቂ እቲ ሓደ ኣጣሚሙ ዝተዛረቦ ወይ ከዓ ጠዋዊዩ ዝተዛረቦ እዩ ማለት ኣይኮነን። ከም ሓረግ ኣይነባላሽዎ፣ ንሕና ንባዕልትና ንኹን። ዝገርም እዩ። ንኺድ እስከ። እቲ ሓደ ንዓና ከም ሕብረተሰብ ከዋፃና ገለ ዝኽእል እንታይ እዩ መስለካ ወዲ ኪሮስ? ትግራውነት ምስ ንቕበል ጥራሕ። እዚኣ ሲምፕል ክትመፅእ ገለ ዘለዋ ማለት እዩ። ኣነ ናብ ሓቂ ነግረካ ኣለኹ ወዲ ኪሮስ፣ ንዓይ ሚክስ ንምንታይ እዩ ኣብ ሓፂር ግዜ ከምዚ ዓይነት ነገር ተቀያየሮ ገለ ተቀይሩ ገለ ኢልካ ዝኾነ ዓይነት ነገር ኣብ ልዕለይ ዝኾነ ዓይነት ነገር ስነ ሓሳብ ክትሓስብ ገለ ትኽእል ኢኻ ወዲ ኪሮስ። ትግራውነት ማለት ተረዲእካ ጭውነት እዩ። ካብ ትግራዋይ ዘይውለድ፣ ኣቦታትና ክምስሉ እንታይ ይብሉ? ካብ ትግራዋይ ዘይውለድ ኣይጭዋን። ካብ ትግራዋይ ዘይውለድ ተረዲእካ ኣሎ ኣይጭዋን ገለ ይብሉ ኣቦታትና ገለ ማለት እዩ። ዝኾነ ሰብ ክፈልጥ ገለ ዘለዎ። ሕጂ ኣነ ካብ ትግራዋይ ዘይውለድ ኣይጭዋን ዝብል መርገፂ ኣብዚ 21 ክፍለ ዘመን ሓቂ ኮይኑ ኣይረኸብኩዎን። ጨዋ ማለት እንታይ ማለት እዩ? ጨዋ ማለት ስነ ስርዓት ዘለዎ፣ ስነ ምግባር ዘለዎ፣ ኣበላልዓ፣ ኣሰታትያ ጥራሕ ዘይኮነስ ኣዘራርባ፣ ኣበኣእሳ፣ ኣተዓራርቃ ገለ ዝፈልጥ ሰብ ማለት እዩ ጨዋ ዝበሃል። ሕጂ ሓደ ሰብ ጨዋ ክበሃል እንድሕር ደኣ ኮይኑ፣ በዚ ሎሚ ከምዚ ስልጡን ጀንትልማን ክበሃል እንድሕር ደኣ ኮይኑ፣ እቲ ዘለዎ ኣተሓሳስብኡ ብስልጣነ ማለት እውን ብሎጂክ ብርትዒ ዝኣምን ሰብ እንድሕር ደኣ ኮይኑ ጥራሕ እዩ። ስለዚ ብትውልዱ ሓደ ሰብ ባይ ዲፎልት ንፉዕ ማለት ጊፍትድ ኮይና ይውለድ ማለት ኣይኮነስ፣ ግን ብትውልዲ ብዓሌቱ ናይ እንዳእከለ ንፉዓት እዮም ዝበሃል የለን። ብስራሕ ዝርከብ ብስራሕ፣ ብትምህርቲ ዝርከብ ብትምህርቲ፣ ፎርማል ክኸውን ይኽእል፣ ፎርማል ዘይኮነ ማለት እዩ ትምህርቲ፣ ብህይወት ብተመክሮ ክትረኽቦ ትኽእል፣ ብተመክሮ ኢኻ ትረኽቦ። ስለዚ ከምዚ ኢልካ ተተርጅካ ድኽነትካ እንዳፍጠንካ መወዳእታ ኣነ ናይ ጭውነት ጸግዕን ናይ ጭውነት ዝለዓለ ጭው ዝበልኩ ጭዋ እየ እንዳበልካ ኣብ ጥራሕ ጁባኻ ትዛረቦ ዝኾነ ይኹን ዓይነት ዘረባ ኣነ ተቐባልነት የብሉን። ዝኣረገ ዘረባ እዩ። ዝገርም እዩ። ንኺድ እስከ። እቲ ኤርትራውነት ክፈርስ ኣይክእልን እዩ። ዜግነት ትብሎ ኣለኻ። እቲ ትግርኛ ድዩ፣ እቲ ሕብረተሰብ ድዩ፣ እቲ ገለ ድዩ፣ ጥልያን ዋላ በዓል ውፉይ እኮ የለን ኢሎሞ ኤርትራውነት። የለን ኢሎሞ እኮ፣ እቶም ኤሊታት የለን ኢሎሞ እኮ ኤርትራውነት እኮ በዓል ውፉይ። ኦኬ፣ who cares? ኣሎ ግን፣ ኣሎ። ንሕና ኤርትራውያን ኢና ዜግነት። ኣብታ ናተይ ባይ ኣቲኺ ሰልጠነት ተዛረቦ ኣሎ። እዛ ገዛይ ንሕና ሰልጠነ እኮ ፈጣሪ ኣይኮነን። ሓሳብ ዋላ ውፉይ ይብለክ ኣለኹ እኮ። ዋላ ውፉይ ፈጣሪ ኣይኮነን። ሓሳብ ይህቡ፣ ታሪኸይ ንሶም ኣይነግሩኒ እዮም። ሓሳቦም እዮም፣ እዮም፣ I respect it. So what? እቲ ሓንሳእ ተሰርሐ ታሪኽ ክኸውን ስለ ዘይክእል፣ እቲ ሕጂ ጥልያን ዋላ ይሓንፅፀልና ኣይሓንፅፀልና፣ ደም ተኸፊሉ ተሰሪሑ እንድዩ ክንድምስስ። እቲ ዘሎ ምስራሕ ዶ ሓሽ ዋላ ኣፍሪስካ ካልእ ምስራሕ ሓሽ? እዚ ሓደ ሕብረተሰብ ኣብ ሓደ ምሕደራ ነይሩ፣ ኣብ ሓደ ኩሉ ነገር ብርቱዕ ሕብረተሰብ እዩ ነይሩ ብለክ ኣለኹ። ክንደይ ከዓ ይዋጋእ ነይሩ። ናይ በዓል የዲት ውዲት ዝበሃል ዓብዩ ዝኾነ ውግኣት ይሕሊፉ። ተረዲእክኒ? ብዙሕ ውግኣት ይሕሊፉ። ግእዝ ከለዎ ብጣዕሚ ከቢድ ዝኾነ ውግኣት ይሕሊፉ። ሕጂ ከዓ ብለክ ኣለኹ፣ እቶም ካልኦት እቶም ባዕዳውያን ምስ መፁ ኣብቲ ሜሬት ናብቲ ከባቢና ክገዝኡና ከለዉ ብርቱዓት ስለ ዝኾንና ኣብ ሓደ እንተኾይንና ክገዝኡና ስለ ዘይክእሉ ክፈላልዩና ነይርዎም። መብዛሕትኡ ሰብ እዚ ሓሳብ እዚ ከም ጌጋ ሓሳብ ገይሩ ንኽርድኦ ኢቭን ዝተሰርሓሉ በቶም ባዕዳውያን ገዛእቲ እዩ። The Scramble of Africa፣ ምምቕቓልን ናብ ባዕዳዊ ገዛእቲ ብኸመይ ጌርካ ሸንሺንካ ከም መቒልካ መቓቒልካ ቆሪስካ ከም ሕምባሻ ከም ተረክባ ዘውፀአ ናይ ብዙሓት ስትራተጂ ብልሒ ዝተመልኦ ዝተሃንደሰ መንገዲ እዩ ነይሩ። ተሳኺዑ እዩ። ኣብ መብዛሕትኦም ሰባት ከዓ እንድሕር ደኣ ብጣልያን ተገዚእኻ ወይ ከዓ ጣልያን ተውፂዎ ትሹም ሕሰት ክኸውን ኣይክእልን። ምኽንያቱ ንሱ ዘሰልጠነ እዩ፣ ፃዕዳ እዩ። ፃዕዳ ዘውፅኦ ከዓ ኩሉ ዝበለፀ ኣተሓሳስባ እዩ። እንድሕር ደኣ ጸለም ተዛሪቦሞ ብምልኡ ናይ ምልክት ድሕረትን ምልክት ድንቁርናን እዩ ኢሎም ተቐቢሎም ከም ኣቶም ክኽደኑ፣ እቲ ናታቶም ዝነበረ እጀ ጠባብ ገዲፎም ከም ኣቶም ኬፕ ገይሮም ከም እንግሊዛውያን ልዕልን ትሕትን ክብሉ፣ ብዙሕ ኩሉ ነገር ተራእዩ እዩ። ስለዚ ሰብ እንታይ ገይሩ እዩ ማለት እዩ? እንታይ ኮነ እንተሎ ንኽመስል ፈቲኑ እዩ። ኣስመራ ናብ ትግራይ ክኸዱ ከለዉ እንታይ ኢልዎም? ከምዘይ ንሳቶም ክኾኑ ምእንቲ ጥልያን ሲ ተጋሩ ተጋሩ ኢልኩም ጥረፍዎም ኢሎም። ማኪና ተሰቒሎም ጥልያን ክሰዶም ከሎ ተጋሩ ተጋሩ ኢሎም ጸሪፎሞ። ንነብሶም እዮም ግን ዝጸርፉ ነይሮም። እዚ ጥልያን ይምፅዎ። ንነብሶም ከም ጸርፉ ገይርዎም ነቶም ኤርትራውያን። ኣነ ትግራዋይ ኢለ ክጸርፍ ከለኹ ጽንሒ፣ ትግራዋይ ኢለ ክጸርፍ ከለኹ ፍረ ህይወት ሓፍተይ ንነብሰይ እየ ዝጸርፍ ዘለኹ ኣነ። እቲ ኣብ ኤርትራ ዘሎ ግን ንነብሱ ዝጸርፍ ዘሎ ኣይመስሎን እዩ፣ ስለ ዘይፈልጥ። እዚ እቲ ሓቂ። እታ ንሳ ትዛረባ ዘላ ሓንቲ ዘረባ ዘይትከሓድ ግን በቲ ኮነ በዚ by hook or crook ብዝበሃል መልክዑ ዝኾነ መንነት ክህልወና ተገይርና ኢና፣ ተሰሪሕና ኢና። ምስ ተሰራሕና ሕጂ እቲ ዘለና ማንነት ብዓመፅ ድዩ መፅዩ፣ ብትኽክል ድዩ መፅዩ፣ ተጠምዚዝና ድዩ መፅዩ፣ ከይተረዳእና ድዩ መፅዩ፣ መፅዩ እዩ። ምስ መፀ ተቐቢልናዮ ክንከይድ ክንክእል ኣለና ዝብል ኣተሓሳስባ ቅኑዕ እዩ። ንሳ ግን ትብለካ ዘላ ስምዓያ እሞ ኣኽብሮ እየ ዝብለካ። ዝገርም እዩ። ንኺድ እስከ። ንዓመፀኛ ዓመፀኛ ክንብል ኣለና እየ ይኣምን። ስለዚ ገለገለ ሰባት ኣብዚ ሰሙን እዚ፣ ንህግደፍ ክድብድብ ከለኹ ኣሰይ፣ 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 በሎ፣ በሎ፣ ጅግና፣ ጅግና፣ ጅግና ሞጌ ክብሉ ቀንዮምሲ ንሕወሓት ክቃወሙ ጀመርኩ። ኻስ፣ ኣበይ መትከልካ? ኣብ ሓደ ርገፅ። ከምኡ ድበሃል የለን። ከምኡ ድበሃል የለን። ንዓመፀኛ ንኹሉ ኢኻ ትቃወሞ። በቃ ህግደፍን ሕወሓትን ክልቲኦም በደል ገይሮም ዶ? እወ ገይሮም። በቃ ንኽልቲኦም ካ ንቃወሞ። ኣርባዕተ ነጥቢ። ንህግደፍ ዲያብሎስ ጌርካስ ንሕወሓት መልኣኽ ክትገብሮ ዘይሕሰብ እዩ። ኣይከውንን። ኣይከውንን። ሓሳብናን ኣብ ርእስና ዘሎ ውህሉል ኣተሓሳስባን ግን ናይ ሓባር ሓሳብ ዘይክህልወና ይኽእል እዩ። ሓቢሩ ናብ ሓባራዊ ነጥቢ ዘብፅኣና ሓደ ነጥቢ እንተሎ ብኡ ኢኻ ትስማዕማዕ። ጨቋኒ ወይ ከዓ ግፍዒ ዝፍፅም ሰብ ግን ኩሉ ግዜ በቲ ሓደ ወገን ተቐባልነት ክህልዎ ክትርኢ ከለኻ ክንደየናይ ዝኣክል ዘይምምዝዛንን ክትግምገም ወይ ከዓ ንኽትውቀስ ዓርሰ ነቐፌታ ኣይቅበልን ምባል ከም ሓደ ኣነነት ጌርና ስለ ንሪኦ ማለት እዩ። ክውቀስ ኣለዎ፣ ዝኾነ ይኹን ሰብ ክግምገም ኣለዎ፣ ፈራዕራዕ ክብል ኣለዎ ማለት እዩ። ዝወፅእ ይውፃእ። ትኽክል ኣለኻ፣ ንፉዕ ኢኻ፣ ቀፅሎ እየ ዝብለካ ኣነ ብወገነይ ማለት እዩ። ትህቡኒ ርእይቶታት ኣዝዮም ኣዝዮም ብጣዕሚ ፅቡቓት እዮም። ኣዝየ ኣዝየ ዘመስግን ማለት እዩ። ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ ሸረ ፈለው ክትብሉ እናተማሕፀንኩ፣ ስለዚ ሰናይ ምክትታል ይኹነልኩም ኢለ ዝጀመርክዎ መደብ ሰናይ ቅነ ክኾነልኩም። ፅባሕ ከዓ ኣብ ቱር ደ ፍራንስ ውድድር ኣሎ፣ ናይ ሳይክል ውድድር ማለት እዩ። ኣብኡ ክትርከቡ መወዳእታ ፋይናል ስቴጅ እዩ። ኣብኡ ክትርከቡ ይዕድም። ፅቡቕ የስምዓና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።